በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ናይ እግዚኣብሔር ቤተሰብ ተኸታተልቲ ፍኖታዊ ሜድያ፣ ፈተውቲ ቅድስቲ ድንግል ማርያም፣ ቅዱሳን ደቂ ዓዶም፣ ብፍጹም ሰላም ናይ ክርስቶስ ከመይ ኣለኹም? እግዚኣብሔር ቅዱስ ፍቓዱ ኮይኑ ሎሚ እውን በዚ ሰዓት እዚ ብህይወት ብጥዕና ብሰላም ስለ ዝሓለወና ሽም እቲ ልዑል ህያው እግዚኣብሔር ኣምላኽና ንዘለኣለም ዝኸበረን ዝተመስገነን ይኹን። ሎሚ ከም ፍቓድ እግዚኣብሔር ንጋንታ ኣርሰናል፣ ብፍላይ እቶም ተጻወትቲ ናይ ጋንታ ኣርሰናል እንቋዕ ሓጎሰኩም ንምባል እየ። ብፍላይ እቶም The Bible Boys ወይ The Bible Brothers ተባሂሎም፣ ናይ መጽሓፍ ቅዱስ ኣሕዋት፣ ናይ መጽሓፍ ቅዱስ ተምሃሮ ተባሂሎም ዝተፈላለየ ናይ ዓበይቲ ናይ ስፖርት ማዕከናት ዓምድታት ዝጽሕፋ ዘዳልዋ በዓል The Daily Mail፣ The New York Times ዘውፅኦ ታእሹም ማለት እዩ። እቲ ጽሑፋት ቅድሚ ሕጂ እውን ኣቕሪበልኩም ነይረ። በቲ ንሳቶም ዘውፅእዎ ሓበሬታታት መሰረት ነዞም መንእሰያት እዚኣቶም በቃ ኣብ ዓወት ስለ ዘብፅሖም፣ ኣብቲ ዝምነይዎ ዝነበሩ እቲ ናይ ዋንጫ ድሕሪ 22 ዓመታት ናብዚ ዋንጫ እዚ ስለ ዘብፅሖም እንቋዕ ሓጎሰኩም ክብሎም ይደሊ፣ ንኩልኹም ደገፍቲ እውን ማለት እዩ። ሓቂ ንምዝራብ ኣነ ናይቲ ሓደ ጋንታ ብዙሕ ኣብ ከምታት ታሽሚ ደጋፊ ኮንኩን፣ ግን ሕልፍ ሕልፍ ኢለ ኩዕሶ የርኢ እየ። ብፍላይ ናይ ፕሪምየር ሊግ ፀወታ ማለት እዩ። ናይ ካሊእ እኳ ብዙሕ ኣይርእን እየ፣ ግን ኣብዚ ናይ ፕሪምየር ሊግ ዋንጫ ዓለም ገለ ክኸውን ከሎ ሕልፍ ኢለ ይርኢ እየ። ገለ ገለ ሰብ ኣሎ፣ "ዋ፣ ኩዕሾ ደኣ ትርኢ ዲኻ?" ገለ ኢሉ ብርቂ ዝኾኖ፣ ንርኢ ከም ኩሉ። ከምዚ ገለ ገለ ሰብ ዋላ ኣብ ናይ ሓደ ሱፐርማርኬት ኬድካ ወይ ኣብ ሓደ እንዳ ሻሂ ኮፍ ኢልካ ከምዚ ብነፀላ ኮፍ ኢልካ ክትፀንሖ ዝፅበየካ ወይ ተኣሽሙ ኣሎ። ከምዚ ኣብ ቤተክርስትያን ገለ ወይ ብነፀላ ለሚዱ እኳ ይፀንሕ እሞ ከምኡ ዓይነት ፀገማት ኣሎ። ግን ብዝኾነ እንታይ ክብል ስለ ዝደለኹ እየ፣ ፍሉይን ኣገዳስን ገይረ ዘምፀኽዎ እዚ ኣርእስቲ እዚ፣ ኣርሰናል ድሕሪ 22 ዓመታት በዞም መንእሰያት ናይ ባይብል ተምሃሮ፣ ናይ መጽሓፍ ቅዱስ መንእሰያት ተባሂሎም ብብዙሕ ግዜ ስያመ ዝተዋህቦም ዝተጸውዑ ማለት እዩ። ናቶም ናብ ዓወት ስለ ዝመጹ፣ እቲ ናቶም ናይ ክርስትና እምነቶም ድማ ኣዝዩ ኣዝዩ መሳጢ ስለ ዝኾነ ማለት እዩ። ብፍላይ ኣብ ገለ ገለ፣ መን እዩ፣ ጁልያን ቲምበር ድዩ ዋላ ኤቨሬች እዚ ክገልጾ ከሎ ካብቶም ተጻወትቲ ማለት እዩ፣ ብሕብረት ጸወታ ጸሎት ከም ዝገብሩ ማለት እዩ። ቅድሚ ማለት ኩሎም ክርስትያን ማለት ኣይኮኑን፣ ግን ዝበዝሑ ናይታ ጋንታ ኣባላት ክርስትያን እዮም። ብጣዕሚ ፍቕሪ ዘለዎም፣ ስምማዕ ዘለዎም መንእሰያት እዮም። ቅድሚ ናብ ጸወታ ምእታዎም ጸሎት ከም ዝገብሩ፣ ክጻወቱ ኢሎም ኣብ ዝገሽሉ፣ ኣብ ሆቴል ኣብ ሓደ ኣብ ዝብልሉ፣ ኣብ ዝሓድርሉ እዋን ናይ መጽሓፍ ቅዱስ ጥቕስታት እንዳወሰዱ ከም ዝመሃሃሩ፣ ካሊእ ካብኡ ሓሊፉ ናብ ጸወታ ጎል እንተ ደኣ ኣትዮም፣ እቲ ኣብ እምነት ክርስትና ዘለዎም እቲ ርድኢታትን ስምዒታትን ብግልጺ ንዓለም ከይተሰከፉ፣ ኣብዚ ሰዓት እዚ ብፍላይ ሽም ኣምላኽ ምጥቃስ ከም ሕፍረትን ከም ሓደ ድሕረትን ኣብ ዝቑጸረሉ ዘሎ እዋን ብዓለም ማለት እዩ። ንሳቶም ግን ብግልጺ ኣብዚ መድረኽ ናይ ኩዕሾ ጸወታ ወጺኦም እምነቶም ብግልጺ ዘርእይሉ ማለት እዩ። ጎል ከእትዉ ከለዉ፣ ኣብ ዝሓለፈ ግዜ ድሕሪ ናይ ሓደ ዓመት መስበርቲ ጋብርኤል ጂሰስ እቲ ብራዚላዊ፣ ንሱ ተመሊሱ ምስ መጸ ጎል ምስ ኣእተወ፣ እቲ ማሊኡ ኣውጺኡ "I belong to Jesus፣ ኣነ ናይ ኢየሱስ ክርስቶስ እየ" እንዳበለ ዘውጽኦ ምስክርነት፣ ጎል ከእትዉ ከለዉ በዓል ኤቨሬች ኢዘ ከምዚ ናይ መስቀል ምልክት ዝገብሩ፣ ኣብ ሜዳ ክኣትዉ ከለዉ ጸሎት ዝገብርዎ፣ ተንበርኪኾም ጎል ምስ ኣእተዉ ዝገብርዎ ጸሎት፣ ኮታ ከምዚ ዓይነት ናይ ክርስትያናዊ ስነ ምግባራት ወይ ባህርያት ዝገልጽ ኣብ ቅድሚ ዓለም ጠጠው ኢሎም ዝምስክርዎ ስለ ዝኾኑ፣ እዚ ብጣዕሚ ዝገርም ነገር እዩ ማለት እዩ። እዚ እቲ ኣገዳስነቱ ስለምንታይ ይመስለኩም? ሎሚ ነቲ ናይ ኣንጻር ክርስትና ብፍላይ፣ ነቲ ናይ ክርስትና ዘበለ እምነት ብፍላይ፣ ንሱ ንኽዳኸም፣ ንሱ ንኽጠፍእ፣ በቃ ከም ድላዮም ንኸይገብሩ፣ ከም ሓደ ዕንቅፋት፣ ከም ሓደ ኣብ ቅድሚኦም ዝጸንሕ ደንጎላ ገይሮም ስለ ዝቖጽርዎ፣ ክርስትና ዝበሃል ካብ ማንም እምነት ንላዕሊ እውን እኳ ደኣ ክዳኸም ከም ዘለዎ ብብዙሕ መንገዲ እዮም ዝሰርሑ፣ ብስውርን ብግሁድን ማለት እዩ። ስለዚ ኣብ ከምዚ ዓይነት ፈተናታት ኣብ ዘለውሉ እዋን መቸም ብዙሕ ግዜ ገሊፅናዮ ኢና። ሰይጣን ብዝተፈላለየ መንገድታት ገይሩ ነቲ ዝተፈላለየ ፅፍሕታት መሓውራቱ ዘርጊሑ ኣንጻር ክርስትና ይዓይ ኣሎ። ብዙሕ ግዜ ገሊፅናዮ ኢና። ኣብዚ ናይ ፊልም ኢንዳስትሪ ወይ ኣብዚ ናይ ጥበብ፣ ናይ ድራማታት፣ ናይ ተዋስኦታት ወይ ኣብ ናይ ደርፊ መድረኻት ዘለዉ ዓበይቲ ስነ ጥበባት፣ ብፍላይ ኣብዚ ስነ ጥበባውያን ኣብዚ ናይ ሆሊውድ ገለ ዘለዉ፣ በቃ ነብሶም ንሸይጣን ወይ ንሳጥናኤል ከም ዝሸጥዋ ብግልፂ ኣብ መድረኽ ጠጠው ኢሎም ዝዛረቡ እሞ፣ ብድሕሪኡ ድማ እቲ ዓወት፣ እቲ ዝና፣ እቲ ክብረት፣ እቲ ገንዘብ ብዙሕ ከም ዝመፅእ ምስኦም፣ ምስኡ ዝተተሓሓዘ ማለት እዩ፣ ምስቲ እምነቶም፣ ምስቲ ክብረቶም ምሻጥ ማለት እዩ። በዚ ነገራት እዚ ሰብ እምነትን ክብረትን ሃብትን ደልዩ መንነቱ ወይ ድማ ክብረቱ ዝሸይጥ፣ እምነቱ ዝሸጠሉ ዘሎ ሰዓት እዩ። እዞም መንእሰያት እዚኣቶም ድማ ኣብ ሰሙን፣ ኣብ ክልተ ሰሙን ርብዒ ሚልዮን ፓውንድ፣ ሓደ ሲሶ ሚልዮን ፓውንድ ዝኾነ ከባቢ 200,000፣ 150,000 ክሳብ 300,000፣ 400,000 ፓውንድ ዝኽፈሉ ታሽሙ ተፃወትቲ ኣለዉ ማለት እዩ። ስለዚ እዚ ኩሉ ሃብቲ ኣብ ሰሙን ክልተ ሰሙን እየ ዝብለኩም ዘለኹም። እዚ ኩሉ ሃብቲ እዚ ከየደናገሮም፣ እዚ ኩሉ ሃብቲ እዚ ከየዘንግዖም ኣብ እምነቶም ኣድህቦ ገይሮም ነቲ ዝግብኦም ዓወት ንኸምፁ እንዳተፃወቱ ከለዉ። ሕጂ እዚ እንታይ ክብል ስለ ዝደለኹ እየ፣ ኣብ ካልኦት ጋንታታት ክርስትያን የለውን ማለት ኣይኮነን። ኣብ ዝተፈላለያ ጋንታታት እውን ኣለዉ። ከም በዓል ኣብ ማንቸስተር ሲቲ ዝተፈላለየ በዓል ኣንቶን ሰሜንዮ ዝገልፅዎ፣ በዓል ጀረሚ ደኩ ብጣዕሚ ደስ ዝብሉ ንሳቶም እውን ማለት እዩ። ኣብ ካልኦት ዝተፈላለያ ታሽሙ እውን ኣለዉ። ኣብ በዓል ሊቨርፑል ከም በዓል ጋክፖ ገለ ማለት እዩ። ናይ ኩለን ክትንክፈልኩም ኣይደልን እየ። ብሓፈሻ እንታይ ንማለት እየ፣ እዚኦም ግን ጥርንፍ ብዝበለ፣ ብፍላይ ኣቓልቦ ማዕከናት ዜና ዝሰሓበ፣ ጥርናፊ ብዘለዎ ናይ ክርስትያናዊ ህይወት ኣብቲ ውሽጦም ምልምማድ ስለ ዝነበሮም፣ በዚ ነገራት እዚ ብጣዕሚ ትኹረት ስሒቦም ማለት እዩ። ስለዚ ከምዚ ዓይነት ሰብ ድማ ኣብ ዓወት ክበፅሕ ከሎ ብጣዕሚ ፅቡቅ እዩ። እዚ ንምንታይ መስለኩም? ብፍላይ ንኣብነት ተምሃሮ ኮይንካ ወይ ኣብ ዝኾነ ነገር ዓውዲ ወይ ናይ ስራሕ፣ ኣብዚ ናይ ዓለም መድረኽ ዝተፈላለየ ነገር ኮይንካ፣ ናይ ቤተክርስትያን ተምሃራይ ኮይንካ፣ ናይ መፅሓፍ ቅዱስ ተምሃራይ ኮይንካ፣ በቲ ዘለኻዮ ዓውዲ ብኡ ክትነፍዕ ከለኻ፣ ብኡ ክትሕይል ከለኻ፣ ጎኒ ጎኒ ከዓ እቲ ናይ እምነት ምስኡ ክኸይድ ከሎ፣ ከተዕቢ ከለኻ፣ ንብዙሕ ሰብ ኣርኣያ ኢኻ ትኸውን። ንብዙሕ ሰብ ኢኻ ትስሕብ ማለት እዩ። እንተዘይኮነ ብዙሕ ሰብ ከምዚ ኣብቲ እምነት ክርስትና ምፅናሕስ ከምዚ በቃ ናይ ህኩያት፣ ናይ ድኹማት፣ ናይ ዘይተምሃሩ ወዘተ ከምኡ ዓይነት ገይሩ ዝርድኦ ሰብ ኣሎ። ግን ከምኡ ኣይኮነን፣ ከምኡ ኣይኮነን። ስለዚ ናይዞም መንእሰያት እዚኣቶም ብጣዕሚ ደስ ዝብል እዩ። እንኳዕ ኣብዚ ናይ ዋንጫ እሞ ከዓ ድሕሪ ነዊሕ ዓመት፣ 22 ዓመት ለብዘበን፣ ኣብዚ ዝሓለፈ ዓመት ዳርጋ ብዙሕ ግዜ ርእየዮም፣ ሞር ተመሲጠ፣ ብፍላይ እቲ ማዕከናት ዜና ምስ ኣውፅኦም ብፍላይ ሞር ተመሲጠ ይሰምዖም የርእዮም ገለ ነይረ ማለት እዩ። ዝወርዶም ዝነበረ ዘለፋታት፣ ዝወርዶም ዝነበረ ፀርፍታት፣ ሕጂ ነዚ ኩሉ ዕንቅፋታት ሰይሮም እውን ኣብዚ ፍረ እዚ ክበፅሑ ከለዉ፣ በቃ ከም ክርስትያን ትሕጎስ ኢኻ፣ ደስ ይብለካ እዩ ማለት እዩ። ስለምንታይ እዩ እቲ ዋና ነገር ኣብዚ ሰዓት እዚ እንተ ደኣ ርኢና፣ ነቲ ናይ ክርስትና ኣንጻሩ ዝኽየድ ጎስጓሳት ዝግበር ዘሎ ብስውር ድዩ ብግሁድ ክብለኩም ከለኹ፣ ንኣብነት ሓንቲ ናይ ሰርቢያ ጋንታ ኣብ እዚ ምብራቕ ኤውሮጳ ዘሎ ማለት እዩ፣ ናይ ኦርቶዶክስ እምነት ተኸተልቲ እዮም መብዛሕትኦም ማለት እዩ። ናይ ጎይታና ኢየሱስ ክርስቶስ ቲፎ ኣብቲ ስታድዮም ገይሮም ነይሮም። እቲ ስእሊ ማለት እዩ፣ ናይ ጎይታና ኢየሱስ ክርስቶስ ስእሊ ኣብ ስታድዮም ገይሮም። እታ ጋንታ ሓንቲ ጋንታ እያ። ብናይ ሕብረት ኤውሮጳ እቲ ፌደሬሽን ናይ ኩዕሶ እግሪ 95,000 ፓውንድ ተቐፂዖም ማለት እዩ። ዩሮ ድዮም ፓውንድ ተቐፂዖም 95,000። ሕጂ እዚ ስለምንታይ እዩ እንተ ደኣ ኢልና፣ በቃ እቲ ናይ ጎይታና ኢየሱስ ክርስቶስ ስእሊ ወይ ኣብቲ ስታድዮም ዝልጠፍ፣ ኣብቲ ስታድዮም ዝረኣይ ስእልታት ቲፎ ስለ ዘውፅኡ ወይ ስለ ዝገበሩ ጥራሕ እዩ። በንጻሩ ድማ ኣብ ዝሓለፈ ግዜ ከም ዘምጻእኩልኩም ኣብነት፣ ከምዚ ኣብዚ ቅድሚት ትርእይዎ ዘለኹም ናይ ጀርመን ናይ ሓንቲ ንእሽቶ ጋንታ እውን ኣብ ታሕተዋይ ደረጃ ማለት ኣብቲ መስርዕሲ ካብተን ቀዳሞት ዕዉታት ኣይኮነትን። ኣብ ታሕቲ ምስ በጽሐት ግን ናይ ሰይጣን ታሽሙ ቲፎ ከዓ ሒዞም መጺኦም ንሶም። ሽዑ ብታሕቲ ኣብቲ ጽሑፍ እንታይ ዝብል፣ በቃ ንሉሲፈር ማለት እዩ፣ ነቲ ዝምሕጸንዎ ዝነበሩ ንሰይጣን፣ ካብዚ ዘለናዮ ደረጃስ በጃኻ ሓፍ ኣብለና፣ ኣዓውተና ገለ እናበሉ፣ ናይ ሰይጣን ምስልታት ወይ ንዕኡ ዝውክል ይገልጸልና እዩ ዝበልዎ ስእሊ ገይሮም፣ ንሰይጣን ዝልምን ናይ ጸሎት ጽሑፋት ገይሮም፣ ከምዚ ነገራት እዚ ክገብሩ ከለዉ ከዓ ርኢና። እዚ ከዓ ኣይቅጻዕን እዩ ማለት እዩ። ሕጂ ብውሕዱ እኳ ብውሕዱ ወይ ክልቲኡ ክቕጻዕ ወይ ክልቲኡ ክተርፍ ነይርዎ ማለት እዩ። ግን ነቲ ናይ ኣምላኽ ነገር ንዕኡ ቀጺዕካ ነቲ ናይ ሰይጣን ነገር ምድጋፍ፣ ምግዳፍ ማለት ምድጋፍ ማለት እዩ። ምድጋፍ ማለት እዩ። እዚ ስለ ዝኾነ እዩ እምበኣር ነዞም መንእሰያት እዚኣቶም እቲ ምስ ኩሉ መሰናኽላት፣ ምስ ኩሉ ፈተነታት፣ እምነትካ ንኸይተንጸባርቕ ብዙሕ ማሕለኻታት እንዳሃለወ እምነቶም እንዳገለጹ፣ ጸሎት እንዳገበሩ። እቲ ዝገርም ነገር ብፍላይ ክሰዓሩ ከለዉ ከዓ ናይ መጽሓፍ ቅዱስ ቃል ወሲዶምስ መጸናንዒ ይገብሩ። ብፍላይ ንጁልያን ቲምበር፣ ሆላንዳዊ እዩ። ጁልያን ቲምበር ብዙሕ ግዜ ወይ ቅድሚ ምጽዋቱ ወይ ድሕሪ ምጽዋቱ ናይ መጽሓፍ ቅዱስ ጥቕሲ ፖስት ይገብር ኣብቲ ሜድያ ናቱ ማለት እዩ። ኣብቲ ናቱ ድሕረ ገጽ ናይ ሜድያ ናይ መጽሓፍ ቅዱስ ጥቕሲ ይገልጽ ማለት እዩ፣ ይጽሕፍ። ስለዚ ካብዚ ወዲ እዚታት ተበጊሶም ምናልባት ብዙሓት ጋዜጠኛታት እውን ፈርፊሮም እቲ ናይ ክርስትናዊ እምነቶም እቲ ናይ ሓባር ስርሖም ፈርፊሮም ዘውፅዎ ካብታት ዝተበገሰ እዩ ማለት እዩ። ስለዚ በቲ ኮይኑ በቲ እንታይ እዩ፣ ዓለም ሎሚ ኣንፈታ ስሒታትሉ ዘላ እዋን እሞ ከዓ እዞም መንእሰያት እዚኣቶም ብብዙሕ ክጋገይሉ ዝኽእሉ መንገዲ እንዳበለ ንኣብነት፣ ሰይጣን ሓደ ግዜ ንጎይታና ኢየሱስ ክርስቶስ ካብተን ሰለስተ ዓበይቲ ፈተናታት ዝፈተኖ ኣብ ወንጌል ማቴዎስ እንተዳሪእና ምዕራፍ 4 ማለት እዩ። ኣብ ከባቢ ፍቕዲ 6 ገለ ዘሎ ናብ ሓደ ነዊሕ እምባ፣ ናብ ሓደ ነዊሕ ከረን ወሰዶም ይብለና ንጎይታና ኢየሱስ ክርስቶስ። ብድሕሪኡ መንግስታት ናይዚ ዓለምን ክብረትን ሃብትን ኩሉ ኣርኣዮ ይብለና። በቃ ከም ቅጽበት ዓይኒ ከም ዝቋሕ ሰብ ንብሎ ናይዚ ዓለም እዚ ብምሉእ መንግስታትን ክብረትን ሃብትን ብምሉእ ኣርኣዮ። ንመን እዩ? ንጎይታ ኣርእይዎ ማለት እዩ። ብድሕሪ እንታይ ዝብለና? ቃል እግዚኣብሔር ከም ዝብለና ፍግም ኢልካ እንተ ደኣ ሰጊድካለይስ ክህበካ እየ ኢልዎ። ብጣዕሚ ደፋር እዩ ሰይጣን። ነቲ ሰማይን ምድርን ዝፈጠረ ኣምላኽ ዘይ በቃ ፍግም ኢልካ እንተ ሰጊድካለይስ ነዚ ዘርኣኹ ዓለም ምስ ክብረቱ ከግዝኣካ እየ ኢልዎ። እግዚኣብሔር ወልዱ ኢየሱስ ክርስቶስ ድማ ኪድ ንእግዚኣብሔር ኣምላኽ ንበይኑ ስገድ፣ ጽሑፍ ድማ ኪድ ረሓቕ ኢሉ ገሲጹ ሰዲድዎ። ሕጂ እዚ እንታይ ኢና ክንወስድ ዘለና፣ ክንሪኦ ዘለና? ሰይጣን ንጎይታና ኢየሱስ ክርስቶስ ከምኡ ገይሩ እንተ ደኣ ርእይዎ፣ ንዓና ማለት እዩ፣ ንዓና ብፍላይ ኣብ ዝተፈላለየ ናይ ዓለም ዓበይቲ መድረኻት ዘሎ፣ ናይ ዓለም ረብሓታት፣ ገንዘብ ድዩ ወይ ካሊእ ዝና ድዩ ዝግሕጥ፣ ከምዚኦም ዝኣመሰሉ ፈተናታት እንተ ደኣ ኣዳልዩሉ፣ ከመይ ክሰግሮ ይኽእል? ከመይ ክንሰግሮ ንኽእል? ሃብትን ክብረትን ናይ ኩሉ መንግስታት ታሽሙ እንተ ደኣ ኣብ ቅድመና ኣዳልዩልና፣ እዚ ክትረክብ ኢኻ፣ እዚ ዝና ኣለካ፣ እዚ ገንዘብ እዚ ክትወሃብ ኢኻ እንተ ደኣ ኢልና፣ ነዚ ፈተና እዚስ ብኸመይ ምሰገርናዮ ማለት እዩ? እዞም መንእሰያት ሕጂ ዝተባህልዎ፣ እዚ ኩሉ ገንዘብ ኣብ ቅድሚኦም እንዳወረደ ከሎ፣ እንዳመጸ ከሎ፣ ኣብ ሕሳቦም እንዳኣተወ፣ ሰሙናዊ፣ ኣብ ክልተ ሰሙን ወዘተ ማለት እዩ። ነዚ ነገራት እዚ ሰጊሮም እዮም ነቲ ናይ ጎይታና ኢየሱስ ክርስቶስ ብግልጺ ዘንጸባርቑ ማለት እዩ። ኣብ ሜዳ ክኣትዉ ከለዉ ጸሎት ይገብሩ፣ ጎል ምስ ኣተዉ ጸሎት ይገብሩ፣ ናይ ኣምላኾም ስእሊ ወይ ጽሑፋት ንዕኡ ዝውክል ናይ መጽሓፍ ቅዱስ ጥቕሲ ድዩ፣ ቅድሚ ምጽዋቶም ድዩ፣ ብጸሎት፣ ብትምህርቲ፣ ብገለ፣ በዚ ነገራት እዚ ክትሪኦም ከለኻ ብጣዕሚ ዝገርም ነገር እዩ። ብእውነት፣ እግዚኣብሔር ዓዚዙ ይባርኮም ማለት እዩ። ቅዱስ ጳውሎስ እንታይ እዩ ዝብለና? እትገብርዎ ዘበለ ኩሉ ብሽም ጎይታና ኢየሱስ ክርስቶስ ይኹን ይብል። ብቓል ኮነ ወይስ ብግብሪ እንገብሮ ዘበለ ኩሉ ብሽም ጎይታና ክኸውን ክኽእል ኣለዎ። እዚ ናይ እግዚኣብሔር ቃል እዩ ማለት እዩ። ቅዱስ ጳውሎስ ናይ መጽሓፍ ቅዱስ ምርኩስ ገይሩ፣ ናይ እግዚኣብሔር ምርኩስ ገይሩ እዩ እቲ ትእዛዝ ነዚ ነገራት እዚ ዝነግረና ዘሎ። ምኽንያቱ ቃል እግዚኣብሔር ኣብ እንጠቕሰሉ ወይ ኣብ እንጽውዓሉ ነገር ኩሉ ነገር ዕዉት ስለ ዝኾነልና ማለት እዩ። ዋላ ክንሰዓር ከለና ሲ ዝብል ቲምበር መጽሓፍ ቅዱስ ገይሮም ስለ ዘጸናንዑ፣ እዚ ነገር እዚ ይሕግዞም። ንጉስ ሰሎሞን እንታይ ይብል ሲ? ኣብ መጽሓፈ ምሳሌ ምዕራፍ 6 ዘሎ፣ "ቃል እግዚኣብሔር እንተኸድካ ይመርሓካ፣ እንተደቀስካ ይሕልወካ፣ እንተነቓሕካ ኸኣ የዘራርበካ እዩ እሞ ኣብ ልብኻ ዕቆሮ ትእዛዝ ኣምላኽ" እዩ ዝብለና። ስለዚ፣ ሓይሊ እግዚኣብሔር ክሳብ ክንድዚ፣ ቃል እግዚኣብሔር ክሳብ ክንድዚ ሓይሊ ዘለዎ እዩ ማለት እዩ። ክንድቅስ ከለና ይሕልወና። ድቃስ ናይ ሞት ኣምሳል እዩ። እንታይ ከም ዝኸውን ኣብ ዙርያና ኣይንፈልጥን፣ ግን ቃል እግዚኣብሔር እንተ ደኣ ኩሉ ግዜ ትውክልትና ጌርና ደቂስና ከለና ይሕልወና። ክንከይድ ከለና መንገዲ ይመርሓና ከይንጠፍእ። ክንነቅሕ ከለና ከዓ ከይንሓዝን ከይንጭነቕ ከዓ ቃል እግዚኣብሔር ከዓ የጸናንዓና። እዚ ስለ ዝኾነ ብኩሉ መንገዲ ሽም ኣምላኽና ክንዝክር፣ ቃል እግዚኣብሔር ካብ ኣፍና ከይንፈሊ፣ ሽም ጎይታና መድሓንናን ኢየሱስ ክርስቶስ ኣብ ልሳንና ኩሉ ግዜ ክህሉ ናይ መጽሓፍ ቅዱስ ወይ ናይ ቅዱሳን መጽሓፍትና ትእዛዝ እዩ እሞ፣ እዚ ክንገብር እግዚኣብሔር ይደግፈና። ንኣርሰናል እንደገና እንኳዕ ሓጎሰኩም። ንዝተረፈ ዘመኖም ድማ እዞም መንእሰያት እዚኣቶም ኣብቲ ዘለዎም እምነት ኣብ ክርስትያናዊ ህይወት ዝበለጸ ብዘንጸባርቕሉ መንገዲ ንብዙሕ ኣብነትን ኣርኣያን ዝኾኑሉ መንገዲ ህይወት ክህቦም እግዚኣብሔር ቅዱስ ፍቓድ ኣምላኽና ይኹነልና። ስለ ዝነበረና ግዜ እግዚኣብሔር ዝኸበረን ተመስገነን ይኹን። ጸጋ ጎይታና መድሓንናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልና ይኹን። ንፍኖተ ኣበው ሓደሽቲ ዘበልኩም ቀጻሊን ዝወጽእ መልእኽቲ ንምክትታል ሳብስክራይብ ብምግባር ቤተሰብ ኩኑ። ነዚ መልእኽቲ እዚ ድማ ሸር ምግባር ኣይትረስዑ።